ናይ ደቂ ነጋውስ ተቖሪጻትኒ። ካልኣይ ክፋል ኢለ ከውፅኤ እንታይ ከም ዝኾነት ኣብ መንጎ ተቖሪጻትኒ፣ ግን ጽቡቕ ንእሽተይ ኣነ ኸማኒ ማይ ሰትየ እንደገና ተመሊሰ ኣለኹ። ካብቲ ዝነበርክዎ ክቅጽል እየ። ነዚ ድሕን ክርድኣኩም ኮይኑ ካብቲ ቀዳማይ ኢለ ዘውፅኦ ኣብኡ ረእይዎ ደቂ ነጋውስ ማእታን ክርድኣና እንታይ እየ ተዛሪበ ጥራሕ ክብል ዝደለኹስ መን ኢና ንሕና? ክንደይ ግዜ ስለ ዝነደደ እቲ ናትና ታሪኽ፣ ክንደይ ግዜ ስለ ተቐጥቀጥና ስለ ዘህደሙና፣ ክንስንድ ብዙሕ ኣይሰነድናን። ሕጂ እዞም ዘለዉ መንእሰያት ብዙሓት የታልሎም ኣሎ። ብሓንቲ ቃል ሃዊ ይብልዎም። ግዜን ዕድመን ከዓ ይሓልፍ። ዳሕራይ እንደገና ዕድሜኻ ከተምፅኦ ኣይትኽእልን። ብጠቕላሉ ክብል ዝደለኹ መን እዮም ኤርትራውያን? መን እዮም ደቂ ነጋውስ ኣብ ባሕሪ ዝነብሩ ዝነበሩ? እዚ ካብ 1 ስጋዕ 6 ጠጠው መበሊ ካብ ኩሉ ዓለማት፣ ካብ ኢንድያ፣ ካብ ኩሉ ዓለማት እንዳመፁ ስጋብ ናብ ካልእ ኣፍሪቃ ከዱ ነይሮም። ግን ብኣና ገይሮም እዮም ዝሓልፉ ዝነበሩ። እዚ ብጣዕሚ ቨሪ ቢዚ ቢዚ እዩ ነይሩ። ምዕቡላት ኢና ነርና። ኩሉ ነገር እዚ ሕጂ ንሪኦ ናባና እዩ ነይሩ። ገለ ከማን ዘይፈለጥዎ ስጋብ ሕጂ ክሰርሕዎ ዘይከኣሉ ኣሎ። ኦኬ፣ ብጣዕሚ ስልጡናት እዩ ነይሩ። እዚ ከዓኒ ዘረባ ጥራሕ ዘይኮነስ ፕሩፍ እዩ። ከርእየኩም እየ ሕጂ ንእሽተይ ቅድሚ ምዕፃወይ ከርእየኩም እየ። ይቕሬታ ግበሩለይ፣ ተዓፅያትኒ እዛ እንታይ ከም ዝኾነት ዩጁሊ 40 ገለን ገለስ ይዛረበላ እየ፣ ግን እንታይ ከም ዝኾነት ተዓፅያትኒ። ሕጂ ግን እንደገና ከይትዕፀወኒ ማእታን ክኸዶ እየ። እዚ ደምፀኽዎ ኣብዚ ኤርትራ ቀደም ሓማሴን ከም ትፅዋዕ ዝነበረት፣ ምክንያቱ ሓማሴን ትፅዋዕ ዝነበረት ከዓ ክልተ ዓሌት ሓም ሻም ሓማሴን ኢሎም ፀውዑ። ሓማውያንን ሰማያውያንን ብሓደ ሓቢሮም ዝነብሩ ዝተሓዋወሱ ዓሌት እዩ ንማለት እዩ። ኦኬ፣ ኣብ ርእሲኡ ከዓኒ ዜን ከዓኒ እዚኦም መፂኦም ካብ ጎንደር ዶ እዚኦም ድንበዛን ዶ ገለምታ ድብሎ ዜን ማለት ከዓኒ ናይ ዕረፍቲ፣ ናይ ሰላም፣ ናይ ቅሳነት ነብስኻ ትፈልጠሉ። ሕጂ ኣብ በዓል ቲቤት፣ ኣብ በዓል ኢንድያ ሳትሳን ዝበሃል ኣሎ፣ ከይዶም ኣብኡ ድፅልይሉ። ኦኬ፣ እዚ ኣብ ጎንደር ከማን ኣሎ። ኦኬ፣ ሕጂ ብክርስትና ገይሮም ኣብኡ መዓት ደብተራታት መዓት ገለመታት ኣለዉ። ኦኬ፣ ንሕና ካብኦም ደፈነትሊ ኣይኮናን። ናትና ኣይዲዮሎጂ፣ ናትና ቶት፣ ናትና ትምህርቲ ምስ ሃይማኖት ኣይከይድን እዩ። ሃይማኖት ዳሕራይ ዝመፀ እዩ። ምስቶም ንዓና ክገዝኡና፣ ንዓና ክቅጥቅጡና ኢሎም ድመፁ፣ ንሕና ድሃብናዮም መንገዲ፣ ካብቲ እንስሳዊ መንገዲ ዝኸድሉ ዝነበሩ ንእሽተይ ናብቲ ሰብኣዊ ንክኸዱ ንእሽተይ ኣብ መንጎ ድሃብናዮም እሱ እዮም። ንዓና እንደገና ተመሊሶም ነቶም ደቂ ነጋውስ ምሂሮሞም። እቶም ደቂ ነጋውስ ከዓ ኩሉ ግዜ ሓድሽ ሓድሽ እንድዩ፣ ኣንጊሶምሎም ይካትዕሉ ይማተሉ ከማን ኣለዉ። ብድኾነ መንነትካ ምፍላጥ ድመስሎ የለን። ንዓይ ንምንታይ ኣዜብ ነዚ ክትብል? ኣነ ኢለኩም ኣይትእመኑኒ። ንዓይ ግን ኣነ ዝመስለኒ ናተይ ትዊስት እዚ። ኦኬ፣ ንምንታይ? ምክንያቱ ክዕመፅ ዘይኮነ ነገር ብሓሶት ክዕመፅ ነገር ስለ ዝረኣኹ። ብዙሓት ሰባት ከዓሲ ነፍሶም ሲ ክብሉ ንሕና እንታይ ደይ ካብቲ ኢና ደይ ገለ። ኖ፣ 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 ካበይ ምዃንካ ክትፈልጥ ክትክእል ኣለካ። ኦኬ፣ ብሕልፊ ነዚኦም ንኣሽቱ ሲ ኣንፈቶም የስሕትዎም ኣለዉ። ምክንያቱ ብዙሕ መፅሓፍቲ ነዲዱ፣ ብዙሕ ምስጢራት፣ ብዙሓት ዓበይቲ ምሁራትን ተቐቲሎም እዮም። ማእታ ነቲ ምስጢር፣ ነቲ ቀንዲ ናይ ብሓቂ ንኸይብል ብዙሕ ምስጢር እዩ ዘሎ። ሕጂ እኳ ግዜኡ ክቃልዕ ኣነ ኢለኩም እየ። 2020 ናብ ኤርትራ ጥራሕ ዘይኮነ ናብ ሙሉእ ዓለም እዩ ኩሉ ነገር ክወፅእ ክቃላሕ። እምኒ ተዛሪቡ ብለኩም፣ እሲ እቲ እምኒ ተዛሪቡ ዘይዛረብ ሰብን እምኒ ከም ኣነ ክዛረብ ሰብስ እምኒ ዋላ ሓንቲ ንምንታይ እምኒ ዝስዕም? እምኒ ብዙሕ ነገር ኣለዎ። እምኒ እምበር ዝስዕም። ብድኾነ ኣብዚ ናተይ ስራሕ ክኣቱ። ሕጂ ንሕና ኣብዚ ተኣሲርና ተጠሚርና ዝተረፍና፣ ኦኬ፣ ጥራሕ፣ እቲ ሰብ እንዳወሓደ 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 ስለ ዝኸደ እምበረ መንገፍገፍትና ከም ዝበልኩኹም ገፊሕ ነይሩ። ኣብ ኩሉ ቦታታት ኢና ንኸይድ ነርና። ኩሉ ከዓኒ ይፋለጥ እዩ። መን ወዲ መን ካበይ መፅዩ ኣባና ኣብ ኩሉ ቦታ ይፋለጡ እዮም። ምክንያቱ ብዙሕ ነገር መላለየ የለዎም። ንሕና ቀው ኢልና ጥራሕ ስለ ደይንርኢ ኢና። ሰት ስለ ዕርፍ ኢልና ኮፍ ኢልና ካብ ውግእ ስለ ዘየበልና። ኤኒወይ፣ ሕጂ ኣብ ምንታይ ነይረ? ኦኬ፣ ኣብ ናይ ብዛዕባ ጥልያን ድየ ዝዛረብ ነይረ፣ ጥልያን ኣተይመታት። ኤኒዌይ፣ ብድኾነ፣ ሕጂ ብዛዕባ ናይ ሓጃ ሶፊያ ኣርእየኩም እንድየ። ሓጃ ሶፊያ ዝበሃል ገይሮምሎም እዮም። ምኽንያቱ እቶም ደቆም ካብኦም ተዋለዱ። ዋላ ሕጂ ኣብ ኤርትራ እቶም ተዋለዱ እኳ እዮም፣ እቶም ተዋለዱ ኣብኡ ዝዓበዩ እሶም እዮም ድብፅብፁ ዘለዉ። ሓድሽ ነገር ኣይኮነን። ኩሉ ግዜ ድሕን ጽቡቅ ጌርካ ኣብዘርቭ ትገብር ከለና ሂስትሪ ሕጂ ክትጸርፉን እዮም። እቲ ሂስትሪ ሪፒትስ ኣጌን። ኩሉ ግዜ እዩ ሪፒት ዝገብር። ናቶም ውሉድ ውሉዶታት እዮም ከዓ። ሕጂ ኣብዚ ክንሰርሓሉ ዘለና ማለት እዩ። ኦኬ። ኤኒዌይ፣ ብዛዕባ ክሻውያን ካብ ምስሪ ከም ዝረሓቑ ነጊረኩም ነይረ። እቲ ኣገዳሲ ሕጂ ድሕሪ ክንደይ ኣብዚ ምስሪ ኣለክሳንደር ዝበሃል ካብ ኣቦኡ ፊሊፕ፣ ኣቦኡ ፊሊፕ መፂኦም ክዘምቱ ሒዞማ ግዜ ናይ ክሊዮፓትራ፣ ኦኬ፣ ክሊዮፓትራ ዝበሃል ናታ ሒዞሞ ናብዚ ማለት እዩ። ኣለክሳንደር ዘ ግሬት ይብልዎ። እቲ ቦታ ከማን ብሽሙ ተፀዊዑ፣ ግን ናቱ ይኮነን። ንሱ ድሕን ጉግል ጌርኩሞ ኣብ ካሊእ ዓዱ ከርእየኩም ከማን ዋላ ብፍፁም ከማን ጸሊም ኣይመስልን እዩ። ስለዚ ኣብኡ ዓዲ ክኸውን ኣይክእልን እዩ፣ ወዲ ዓዲ ክኸውን ኣይክእልን እዩ። ምክንያቱ ፍሉጣት እዮም፣ ጸለምቲ ፍሉጣት እንዲና፣ እቶም ተዳቐልና ከዓ ፍሉጣት ኢና። ኣይኮኑን ድዮም? ምክንያቱ ሕጂ ንድሕን ንበዓል እንታይ ይበሃል ርኢኹሞም? ንበዓል ምስሪ ፍልይ ይብሉ። ብዙሕ ግዜ ኣብኡ ስለ ዝጸንሑ እዚ ማለት እዩ። እዚ ኮይኑ ደሎ፣ ሒዝዋ ነታ ቦታ ካብ ኣቦኡ ማለት እዩ። ካብ ኣቦኡ ፊሊፕ ሒዝዋ ንናይ ፒላካትራ ንግስነት ተቢሉ ሓድሽ ንግስነት ተፈጢሩ ማለት እዩ። ወዲ 20 ዓመት እዩ ነይሩ። ሕጂ ንስኻትኩም ኣቶም 20 ዓመት ዘለኩም ብዙሕ ነገር ክትገብሩ ትኽእሉ ኢኹም። ምክንያቱ መሬት መሬት ኣቦታትኩም ድሌትኩም ክትገብሩ ትኽእሉ ኢኹም። ኦኬ፣ ጥራሕ ምፍቓርን ምቅርራብን ነንሕድሕድና። ኦኬ፣ 30 BC ሮማውያን፣ እዚ ኣጎስቲኖ ሲዛ መንግስቲ ክሊዮፓትራ ነቶም ሕጂ ንዕኦም ከገብርዎም ጀሚሮም። ሕጂ ግብሪ ድሕን ሓደ ሓላፊ ነታ ዓዲ ሓላፊ ኮይኑ፣ ኦፍ ኮርስ ግብሪ እዮም ዘገብሮም፣ ብግብሪ እዮም ዝነብሩ ነይሮም። ሕጂ ብዙሕ የሰቃይዎም ነይሮም እዮም። ካብ ብዙሕ ሕማቕ ሽማት፣ ብዙሕ ነገራት ሕማቕ ኣሎ። ኦኬ፣ ኣብዚ ግዜ እዚ ከገብርዎም ከለዉ ወርቂ ከም ዘሎ ኣብዚ ናይ እንዳ ኩሽ ወርቂ ከም ዘሎ እዞም ሮማውያን ኣስተውዒሎም። ኣነ ብዛዕባ ማይ ነጊረኩም እየ፣ ሕጂ ቀረባ ግዜ እዮም ከማን ፈሊጦሞ ካበይ ከም ዝፍልፍል ዝነበረ እዚ ማይ። እምበር ብፍጹም ኣብዚ ኣይበጽሑ ነይሮም፣ እንተበጽሑ ካብዚ እዮም ድምለሱ ነይሮም። ኦኬ፣ ምኽንያቱ ኣርእየኩም እየ ከዓ ከመይ ነንሕድሕዶም የባእስዎም ነይሮም። ከምዚ ሕጂ ዝግበር ነንሕድሕዶም የባእሱ፣ ሓዉ ነቲ ሓዉ ከይፈተወ ከም ዝቆርጽ ገብሮ። ርኢኹም ኣለኹም፣ ኢድ ሓዎም ቆሪጾም ሲ የርእዩኹም ነይሮም። ሕጂ ኣብቲ ቦታ ፍሪክሽን ሕንፍሽፍሽ ይፈጥሩ ማለት እዮም። They know፣ ብጽቡቅ ገይሮም ፈልጢዮም ከመይ ገይሮም እንታይ ይበሃል ከም ነንሕድሕዶም ከዓ ይበኣሱ እዮም። ኤኒዌይ፣ ኣብዛ ሰዓት እዚኣ ግሪካውያን ነንሕድሕዶም ከዓ ውግእ ገይሮም። ምኽንያቱ ኣብ ከምኡ ኣብ ውግእ እዮም ኬፍ ዝህቦም ኣብ ውግእ። ኦኬ፣ ውግእ ፈጢሮም። ኤኒዌይ፣ ወርቂ ከም ዘሎ ከዓኒ ኣብቲ ቦታ ከዓ ኣረጋጊጾም። ኩሽ ከንበርክኽዎም፣ ንኩሽ ከንበርክኽዎም ጀሚሮም ማለት እዩ። ኣስተውዕሉ፣ ምኽንያቱ ወርቂ ከም ዘሎ ስለ ዝፈለጡ። 22 BC ሕጂ እንዳቀረብና መጺና ኣለና ማለት እዩ። ናብቲ 2000 እዮም ንሳቶም። ኣብዚ 2000 ከዓኒ ብዙሕ ነገራት፣ ውግእ፣ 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 ውግእ። ቀደም ግን ስልጣኔ፣ ስልጣኔ፣ ስልጣኔ እዩ ነይሩ። ብዝኾነ ሕጂ ንሓደ ጀነራል እንታይ እዩ? ጎኦስ ፒትሮስ ዝበሃል፣ ኤኒዌይ፣ ሓደ ጀነራል ናታቶም፣ ኦኬ፣ ዝተባህለ፣ ወረገ ዝተባህለ ንኑባ ኣጥቂዑ ብዙሕ ሰብ ኣጥፊኡላ። ኦኬ፣ መሬት ኑባ ካብቶም ጀነራል ኣብቲ ናይ ሰዓት ናይ ግዜ ናይ ኣጎስቶ እዩ። ጀነራል ጎኦስ ቢትሮነስ ብእንግሊዝ ክተንብቦ ከለካ ጥዕም። ብዝኾነ ሕጂ ከምዚ ገይሩ ድዋዕ ዋዕ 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 ኣቢልዎ። ሕጂ ድዋዕዋዕ ምስ ኣበሎም፣ እታ ንግስቲ ናይ ኑባ፣ ንግስቲ ኣሚራ ኣሚና፣ ደኺመ ሆት ኮይኑ ዝገዛ። ኣሚና ኣማራመስ እያ ትበሃል። ኦኬ፣ ተዓሚተ ተበልኳ ከማን ይሕሸኒ። ሕጂ እዚኣ ሰበይቲ ከይዳ፣ ኦኬ፣ እዚኣ ንሮማውያን ስጋብ ሕጂ ንዓና ከመይ ትሪት ገብሩና፣ እዚኣ ዓባይኩም እያ፣ ክትፈልጥዋ ደልየኩም ደለኹም። እዚኣ ረእይዋ፣ እንታይ ትገብር ኣላ? ከይዳ ርእሶም ቆሪፃ፣ ኦኬ፣ ብሴፍ እያ ርእሶም ቆሪፃቶም ደላ። ፍሪዝ ግበርዎ፣ ፖዝ ግበርዎ፣ ረእይዎ። እዚኣ ሰበይቲ፣ ኦኬ፣ ንግስቲ እያ። ዓሽከራ ሒዛ ከይዳ ድምስስስስ ኣቢላ ኩሉ ናታቶም ንብረቶም ሒዛቶም መፅያ። እንታይ ኣምፅያ ከዓኒ? ርእሲ ናይ ብኣስራ ዝተሰርሐ፣ ኦኬ፣ ርእሲ ናይ ኣጎስቶ ትፈልጥዎ፣ ከምዚ ኣጎስቶ ዝበሃል ፍሉጥ እዩ። ርእሱ ናቱ ብኣስራ ዘመን ኣምፅያ ኣብ ዓዳ ብእግራ ረጊፃ፣ ኣስተውዕሉ፣ ብእግራ ረጊፃ ኩሉ ግዜ ኣብ ትሕቲ ኩሽ ኢኹም ትነብሩ ኢላቶም። ዓቢ ነገር እዩ እዚ። ኦኬ፣ ስጋብ ሕጂ እዚ ቃንዛ ንምንታይ ሮማውያን ደይ፣ ጥልያን እዮም ሮም ማለት እዩ። ሕጂ ንምንታይ ጥልያን ደይ ሕጉዙና? ንምንታይ ገለ? ኖ፣ ኖ፣ ኖ። ብዙሕ ነገር ኣሎ ክትፈልጥዎ ዘለኩም። ንግስቲ ኣመራመስ፣ ኦኬ፣ ሰራዊታ ሒዛ ንብረታ ምሊሳ፣ ማለት ዝሞትዎ ምሊሳቶም። ናይ ኣጎስቶስ ምስሊ ርእሱ ብኣስራዘ ዝተሰርሐ ኣምፂኣ ኣብ እግራ ረጊፃ ኣብ ትሕቲ ኩሽ እዩ ክነብር ንኩሉ ግዜ ብማለት፣ እዚ ማለት ሮም ኣብ ትሕቲ ኩሽ ንኩሉ ግዜ ክነብሩ እዮም ማለት እዩ። እዚ ኣብ UK ብሪቲሽ ሚውዚየም ኣሎ። ሕጂ እዚ ኩሉ ሳቶም ይመሃርዎ እዮም። ኣነ ኢለኩም እየ፣ ንዓኹም ድምህርኩም ንዕኦም ድምህሮም በበይኑ እዩ። ንዕኦም ድምህሮም እዝን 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 ኣሎ፣ ኪዱ ረአዩ፣ ከመይ ክትነብሩ ትደልዩ? ሰብ ብሉ፣ ኖ፣ ኖ፣ ከነጥፍኦም ኢና። ኣለርት ምህርዎም፣ ንዓና ግን ኣይምህሩናን እዮም። ኦኬ፣ ተምሃሮ ንምንታይ ንዓና፣ ንምንታይ ዓለም ንዓና ትጸልኣና? ንምንታይ? ፍርሒ፣ ፍርሒ እንዲ ብኤርትራ እንታይ ይከውን ኣሎ? ፍርሒ፣ ሓደ ሰብ ድሕን ፈሪሑ ካካ እዩ ፍርሒ። ብዝኾነ 300 ዓመት ሕጂ፣ 300 ሕጂ ማለት እዩ። ኦኬ፣ 300 ኣብዚ ግዜ እዚ፣ ኦኬ፣ ክርስትና ዋላ እስላም ዋላ ገለ መለ ሃይማኖት ኣይነበረን። ኣይትታለሉ እዞም ደቂ ነጋውስ፣ ኣይንታለል። ኦኬ፣ 30 እዚ ሕጂ፣ where am I? ኦኬ፣ I think ወዲአ ኣለኹ ማለት እዩ። ስእልታት ከርእየኩም እየ። ኤኒዌይ፣ ሕጂ ኣብ 300 BC ሕጂ ማለት እዩ፣ ሓደ ኢልካ ቅድሚ ምጅማሩ እዚ ኩሉ ምተገበረ ማለት እዩ። ግን ኣምሊሳ እዚኣ ከምኡ ኢላ ኣላ። ዳሕራይ ሓደ ነገር ክፈጥሩ ክኽእሉ ኣለዎም። ኦኬ፣ ኣክሱማይት ኪንግዶም ፈጢሮም ብጎቦ ኣትዮሞ። ኣክሱማይት ከመይ ገይሩ ተፈጢሩ ንዓኸትኩም ድሕን ደሊኹም ከዓኒ ክሰርሖ ንገሩኒ ይብል ኣሎ። ሮም ኩሽ ንደቀባት ክትካይድ ጀሚራ። ኦኬ፣ ኣብዚ ግዜ እዚ ኣክሱም ዝበሃል ንግስነት ተፈጢሩ ንመሬት ወረርዋ። ኦኬ፣ መሬት ዝብል እዚ ሜሮኒ፣ ንሜሮኒ ኣጥፊኦሞም። ኦኬ፣ ሕጂ ኣስተውዕሉ፣ ንምንታይ፣ እንታይ ይፅልእና፣ እንታይ ንዓና ደፋሕፍሓና? ኦኬ፣ እዚኣቶም ንዚኦም ሜሮኒ ወሪሮሞም። ኦኬ፣ ኣጥፊኦሞም። ሜሮን ዝበሃል ጠፊኡ ን1000 ዓመት። ስምዑ፣ ን1000 ዓመት ኣብ ካርማ ናባት፣ ኦኬ፣ ሜሮኒ ተሳቂዮም። ኣብዚ ቦታ ኣሳቂዮሞም በዚ እንዳመፁ። ኦኬ፣ በዚ እንዳመፁ ኣብ ኩሉ ኢና ንሕና ፋሕ ንብል ነርና። ኦኬ፣ በዚ እዮም ድመፁ ነይሮም። ኦኬ፣ ኣክሱም ከበየን መፅዩ ትፈልጡ ኢኹም። ኦኬ፣ ብኦም መፅዮም እዮም ኣጥፊኦሞም። እዚ ንእንታይ ይበሃል ዘይኮነ ፋክትስ። ኦኬ፣ ፅሑፍ ኣብ ኩሉ ክትረኽቦ ትኽእሉ ኢኹም። እዚ ክትረኽቦ ትኽእሉ ኢኹም። ኣብዚ ግዜ እዚ ሓደ ነገር ታሪክ ክፈጥሩ ኣለዎም። ናይ ግድን ፅንፅዋይ ክፈጥሩ ኣለዎም። ፅንፅዋይ ዝፈጠርዎ ከዓኒ ንጉስ ዳዊት፣ ንጉስ ዳዊት፣ ንጉስ ሰሎሞን። ኦኬ፣ ሰሎሞን ኣነ ነጊረ። ኦኬ፣ ሶል ኣሞን። ኦኬ፣ ናይዚ ታሪክ እዩ። ናይዚ ታሪክ ቆልዑት ፅንፅዋይ፣ ኣነ ቅድሚ ሕጂ ነጊረኩም እየ። ቆልዑት ፅንፅዋይ ደቂ ነጋውስ ዝነግርዎ ዝነበሩ እዮም። ኖ፣ ኢምፖሲብል ከርእየኩም እየ ኣነ። ኣብዚ ከርእየኩም እየ ክንዲ ምንታይ ከም ዝነበረ ስልጣን እዮም። ኦኬ፣ ፅንፅዋይ ዝነግርዎ ዝነበሩ ኣቢሎም ታሪክ ሂቦሞም ንሓደ ዓሌት ማለት እዩ። I don't need to tell you፣ ንስኹም ፅቡቅ ጌርኩም ትፈልጡ ኢኹም፣ ግን ክብሎ እየ። ኣብዚ ግዜ እዚ ንጉስ ሰሎሞን 1000 ኣንስቲ ወይ ከዓኒ ንሰሎሞን ዝበሃል የለን እዮም ድብሉ። እቶም ተመራመርቲ ታሪክ ደፅንዑ ብፍፁም ክረኽቡ ኣይከኣሉን። የለን። ኣነ ብለኩም እየ፣ ዓለም ኢሉዥን እያ። ዋላ ሕጂ እንታይ ይከውን ኣሎ ኣነ እንተድነግረኩም ኣይተኣምኑንን። It's illusion፣ ሓሶት እዩ። Anyway፣ ብዝተረፈ ክነግረኩም ዝተፈብረኸ ታሪክ እያ እዩ ዝብልዎ። እሳቶም እዮም ከምኡ ድብልዎ፣ ኣነ ኣይኮንኩን። ኦኬ፣ እዚኦም ንሕና ከምዚ ንግስነት ድመፀና፣ ነ፣ ነ። ዋላ ትርኢትካ ከማን ኣይትመስልን ኢኻ። ኢምፖሲብል። ኦኬ፣ ኩሸቲክ ኣይኮንካን። ኦራይት፣ ያ። ኦኬ፣ ንግስነት ናትና እዩ፣ ብኡ እዮም ዝፅልኡ። ኦኬ፣ እንታይ እዚ ዝተፈላለዩ ታሪክ እዩ ዝብልዎ ፈላጣት። ንግስነት ናትና እዩ ኣብ እዮም ዝብልዎ ኣምሓራ። ሕጂ እዚኣ ናይና ብላድ ላይን እያ እዮም ዝብልዎ። ናይ ትማሊ እዩ፣ እዚኦም ናይ ትማሊ እዩ። ኦኬ፣ እንዳ ሜሮን ግን እኒሀለኩም ነጊረኩም። እንዳ ንጉስ ሜሮን ንምንታይ ተቐጥቂጥኩም ክትፈልጡ ክትክእሉ ኣለኩም። ንምንታይ እዚ ኩሉ መጥቀጥ፣ ንምንታይ እዚ ኩሉ ውግእ ክፈልጥ ኣለዎ ሰብ። ኦኬ፣ ምክንያቱ እቶም ዝሰርሕዎም ንሳቶም መሳርሒ ናቶም ኣይተገዝአትን። እንታይ ትግዛእ፣ እንታይ ድግዛእ ኣለዋ? እዚኦም ኦልሬዲ ተሸይጦም፣ ሶል ናቶም እንዲዮም ዝሸይጦም። ኦኬ፣ መፅሓፍ ቅዱስ ተሰሪሑ ኣብዚ ግዜ እዚ፣ መፅሓፍ ቅዱስ ተሰሪሑ። ኦኬ፣ ብናታቶም ንዓታቶም ኣብ ንግስነት ብናታቶም ኮይኑ ኣብዚ ግዜ እዚ እዩ ተሰሪሑ። እዞም ሰባት እዚኣቶም እቲ መፅሓፍ ቅዱስን ብሓደ ግዜ እዩ ተሰሪሑ። እቲ ኢንፎርሜሽን፣ እቲ ኖሌጅ ናትና ዶ ነይሩ? የስ፣ ናትና ግን ትዊስት ገይሮሞ። ኦኬ፣ 961 BC ሰሎሞን ግዜ፣ ናይ ሰሎሞን ግዜ ነይሩ ይበሃል። ኦኬ፣ ፀሓይ ወርሒ ከምዚ ድነገርኩኹም ራ፣ RA፣ ራ ማለት ፀሓይ ማለት እዩ። እቲ ዝምለኽ ዝነበረ ራ እዩ። ኦኬ፣ ሕጂ እዚኦም ሰሎሞን ኢሎም ወሲዶሞ። ደቂ እስራኤል ዝበሃል ከዓኒ ሰብ እዩ። ሕጂ ኩልና ደቂ እስራኤል፣ ደቂ ኣብርሃም ዝበሃል ንሕና ሰብ፣ ሰብ ማለት እዩ። ኦኬ፣ ሓደ ዓሌት እስራኤል ኣይኮነን፣ ግን ዌይ ኦፍ ላይፍ። ሕጂ ንኣብነት ሓደ ሳይንስ ምሃር፣ ሓደ ማትስ ምሃር፣ ሓደ ኢንጂነሪንግ ምሃር፣ ገለ ከምኡታት እዩ ነይሩ እምበር፣ እንታይ ይበሃል ኣይነበረን። እዚ ናይዚ ኖ፣ ኖ፣ ኩሉ ካብ ኩሉ ቦታታት ተሓዋዊሱ፣ ምክንያቱ ደቆም፣ ደቂ ደቆም፣ ደቂ ደቆም እዮም፣ ሓደ ዓሌት እዮም። ኦኬ፣ ዳሕራይ እዮም ምስ ካልእ ዝተሓዋወሱ መፂኦም እምበር ስቲል ናይ ደም ናይ ፀሊም ናይ ኣፍሪቃ ዘይብሉ ኣብዚ መሬት ክነብር ኣይኽእልን እዩ። ፒሪየድ። ኦኬ፣ ዳትስ ፋክት። ንሳቶም ባዕሎም እዮም ድብሉ፣ ኣነ ኣይኮንኩም ዝብለኩም ዘለኹ። ደቂ ናጋስ ረቢሸኩም ከይኮን፣ ግን እዚ ኖሌጅ ክትፈልጥዎ ዘለኩም። ንምንታይ ተቐጥቂጦም ኤርትራውያን? ንምንታይ ደቂ ናጋስ ተቐጥቂጦም? ኦኬ፣ መን ኢኻ ቀጥቂጦም ንክንደይ ግዜ? ሕጂ ኸ እንታይ እዩ ክስታይ ገይሮምሎም ዝኸዱ፣ ደጒሎምሎም ዝኸዱ? ሓደ ኣነ ሕጂ ባድመ ክብለኩም እኽእል ካብ ርእሰይ። ዳሕራይ መዓልቲ ደቂ ደቅና ብኡ ክበኣሱ ክኽእሉ ድሕን ሕጂ ሰትል ዘይገበርናዮ። ከምኡ እውን ናይ ከሰላ ነይርዎ፣ ብዙሕ ነገራት ነይሩ። ከምዚ ገይሮም ሽሪንክ ገይሮምና። ምክንያቱ ኣማር ምስ እዚኣ ሰበይቲ ኣብ እግረይ እዮም ክነብሩ ስለ ዝበለቶም ንሮማውያን። ኦኬ፣ ሕጂ ከማን ካልእ ነገር ክፍጠር እንዲ። ኦኬ፣ ኢየሩሳሌም፣ ኦኬ፣ ኢኳል ብላ፣ ያ፣ ኢየሩሳሌም ኪሊማንጃሮ። ኢየሩሳሌም ካልእ ዝበሃል ነገር የለን። እዚአን ኩለን ድመፃ፣ እዚ ሊብናን ዋላ ፍልስጢን፣ እስራኤል፣ ገለ መለ ገለ ሓደሽቲ ሕጂ ናይ ትማሊ እየን። ኦኬ፣ ኪሊማንጃሮ ኢየሩሳሌም። ኦኬ፣ እተን እሳተ ጎመራ ሙሴ፣ ኦኬ፣ ንደቁ ድዩ ዋላ ገለ ሒዙ ምስ ጠመዩ ናብ ምስሪ ኸይዶም። ምክንያቱ እቲ እሳተ ጎመራ ስለ ዘንደዶ። ኦኬ፣ ሕጂ እዚ ወሲድኩም ኣእቲኹም ኣብ ውሽጥኹም ምስቲ ተንብብዎ ንእሽተይ ጉግል ጌርኩም ፍለጡ ኣበይ ጠጠው ትብሉ። ምክንያቱ ኣነ እዚ ንደቂ ደቅና፣ ኦኬ፣ እንታይ ኢንፎርሜሽን ካብ መን ወሪ ክኾኑ፣ እንታይ ክገብሩ ከም ዘለዎም ክሓብሩ፣ ንሕና ሕብረትና ጥራሕ ትሕምቆም ነይራ። ሕብረትና ጥራሕ እምበር እዚኦም ብኣፍራስ፣ ብሰረገላ፣ ብገለ፣ ቀዳማይ ነገር ከም ሰብ ከማን ኣይኮን፣ ዳርጋ ከም እንስሳ፣ they don't care፣ ዋዕ፣ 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 ዋዕ እንዳበሉ እዮም ድመፅዎም ነይሮም። እቲኦም ከዓኒ ነጋውስ እዮም። ቅትለት ንሰብ ትንፋስ ምሕላፍ ዓቢ ገበን እዩ። ብጣዕሚ ቻለንጂንግ ታይም ነይሩ፣ ግን ናይ ግድን ስለ ዝኾነ ይወግዎም ነይሩ። ሪኢኹም እታ ሰበይቲ ንኩሎም ኣሲራ ኣብ መንደቕ እዩ ዘሎ። ኦኬ፣ ኩሉ ዓለም ዝሪኦቶም፣ መን እዮም ኣብኡ ተቀቲሎም? ከምዚ ሕጂ ዝኣስርዎም ዘለዉ ነዚኦም ኤርትራውያን ናብ ሊብያ ሓድሽ ኣይኮነን፣ ሓድሽ ኣይኮነን። ወይ ረኺቦሞ። ኦኬ፣ እሳተ ጎመራ ናይ ሙሴ ኢለ ተሰዲዶም። እሱ እዩ ተሰዲዶም ድብሎ፣ ንሱ እዩ ተሰዲዶም። ኦኬ፣ ሕጂ እንታይ ካቨር ጌርና? ኦኬ፣ ኤርትራውያን መን እዮም? እዚ ኤርትራ ዳሕራይ ሽም ዝሃቡና እዩ። ኦኬ፣ ተሓዋዊስና ዶ ተዳቒልና ዶ? እወ ተዳቒልና፣ እወ ተሓዋዊስና። ምክንያቱ መዓት እንዲዮም ድመፁ ነይሮም፣ ብየማንን ብፀጋምን እዮም ድመፁ ነይሮም። ኦኬ፣ ሕጂ ኤርትራውያን መን ምዃኖም፣ ኤርትራውያን ሕጂ ኮይና እምበረ ኩልና ሕጂ ንኣብነት ኣብዚ ንክንደይ ዓመታት እዮም ሰሪሖም? ሱዳን ምሳና ነይሮም፣ ንዓና ቆሪፆምና፣ ንሱዳን ቆሪፆማ፣ ንኢጅፕት ቆሪፆማ፣ ንሱዳን ቆሪፆማ፣ ቁርፅርፅርፅርፅ እዮም ከብሎ ዝደልዮም። ኣታን ክንረሓሓቕ ከይነብል። ሃውኤቨር ድመፁ ኣለዉ ዶ? ድመፁ ካብ በዓል የመን ካብ ገለ ሸቀጥቲ ኮይኖም በዚ እንታይ ይበሃል ኣለዉ ዶ? ኣለዉ፣ ፍሉጣት እዮም። ካሳቶም ነንሕድሕዶም ካብ ፅቡቅ ገይሮም ዝፋለጡ እዮም። ንሕና ከዓ ፅቡቅ ጌርና ንፈልጦም ኢና። ኤኒወይ፣ ሕጂ ኩሉ እዚ ገሊፀልኩም እንዴ። ብዛዕባ ድንበዛን ተዛሪበ እየ። ቦታ ናይ ፃድቃት ከም ዝኾነ፣ እቲ ዜን ማለት ደንበ ትፈልጡ ኢኹም። ደንበ ማለት ኣፍ ደገ እዩ። ዜን ከዓ ፅን ማለት እዩ፣ ወይ ከዓ ጀና። ኦኬ፣ እቲ ኤርያ ብጣዕሚ ናይ ፃድቅ ኤርትራ ብምሉኡ፣ ዋላ ስጋዕ እቲ ኑባ ይኹን ዋላ ስጋዕ እዚ ኩሉ ኣፍሪቃ መሬት ጀና፣ መሬት ገነት እዩ ነይሩ። ስጋብ ኣብዚ ዩጋንዳ ገነት እዩ ነይሩ። ኦኬ፣ ካብዚ ንሕና ዝመፃና ሰብ ኣብዚ እዩ ተፈጢሩ። ኦኬ፣ ኣይትሃውቱት ኢኹም እቶም ካልኦት ዝኾ ኣብዚ እዩ ተፈጢሩ። እታ መሬት ስጋዕ ሕጂ ኪፕ ጌራትልኩም ኣላ። ኦኬ፣ ሕጂ እስኹም ካብዚ ኖ ኖ ኖ። ኩሉ ሰብ ዋላ ንሰብ ድሕን ደሊኻ ክትፈልጦ ትኽእል ኢኻ። ብሕብሩ ትፈልጦ፣ ብፍንጩ ትፈልጦ፣ ብማዕኮሩ ትፈልጦ፣ በቲ ናይ ቃቁሖ ድያ ትበሃል እዚኣ ኦክሶፒታል ትበሃል፣ ብብዙሕ ነገር ክትፈልጥ ትኽእል ኢኻ። ብዙሕ ነገር መላለይ እሶም ይፈልጡና እዮም። ብድኾነ